ያ ዲና ዲና ሕጂ ተፍቅርያ ከምሻ። እዚ ወላ 100 ደጋጊምኩሞ ፍትሒ ወላ 10 ግዜ ደይኮን ዋላ 1000 ግዜ ዋላ ሚልዮን ናይ መወዳእታ ቁፅሪ ኢልኩም። ተዛረብ ነበረ ያርከይ። ደፎ በሬ ፀገም የብሉን። ክሓቶ ዝደለየ ክምልሰሉ እያ የፍቅሮ እየ። እንታይ ፀገምካ? እወ ንስኺ ሕጂ ተፍቅሪ እያ ኢኺ። እወ። ኦኬ 44 ነጥቢ። ሕጂ ኣብኣ ክንዓፅዋ ኢና። ኦኬ ተፍቅሪ እያ ኢኺ። ተፍቅሪ እያ እንተኾንክሲ ሕጂ ደኣ ከመይ ጌርኪ ሓወይ ክትብልዮ ፀኒሕኺ ደኣ? ሓፍተይ ስለ ዝበለኒ ዝተዓራረየ ጉዳይ ስለ ዘይተዓራረየ ዘሎ ሓወይ ይብል ኣለኹ ስጋብ ዝተዓራረ። ዴቭ ከ ፍቅሪ ኣለካ ድዩ? ወናባይ ዲኻ በፂሕኻ? ኣነ ዓርከይ። ዋዕቲታ። ብድዒ ብድዒ። እወ ፀላኢና። ብድዒ። ያ ገዲፈያ እኮ በሪ ዓርከይ ትም ኢለ ኣለኹ። እወ ኢልካ ናበይ ክትገድፋ? ምስ ተመለሰስ ገዲፈዮ ሌባ። ደሓን። እወ ኢልካ ንምሻ ኣለካ ሕጂ ፍቅሪ ክልቲኹም ኣይ እሳኻ ኣለካ። ወለና እንታይ ቀሪፅካ? ሰብኣይ። ኣታ ዳይ ዓቲ ኢታ ኣታ ቁሩብ ጊደም ኣታ በጃኻ ተሲኻ ብቻ ኣብ ስራሕ ኢለካ ኣለኹ። እንታይ ምልከተካ ፍትሒ? ቁም ነገር ሕጂ ምሳኻ ክባእስ ኣነ ፍትሒ እንታይ ምልከተካ? እንደበለ ምስየ ባ እዛ ዲያና ሃሲላ። ኣውርዶ ኣውርዶ ሰብኣይ ዋ ቅድመ መጀመርያ ናይ ወዲ ሃይለ እንታይ ፀገም ኣለዎ? ዝዛረቦን ልቡን ዝብሎን ዝኣምነሉ በበይኑ እዩ። እንታይ ይብለካ? ሓሊፉ እንታይ ይብል ነይሩ? ኣብ ላይፍ ምፁ ህይወተይስ ብጣዕሚ የጣዕሰኒ ይብል። ኣብ ላይ ሕጂ እንታይ ድደሊ ንሱ? ተፍቁራ እያ ክበሃል፣ ንዕኡ ደልያ እያ መፅያ ክበሃል፣ ሰኸረት ጨረመ መሲሉ ኣብ ላይፍ መፂኡ ዕግርግር ፈቃሪ ክበሃል ኣይኮነን፣ ኣይኮነን፣ እዚ ኣይኮነን። ኣድቨርታይዝ ትገብር ኣለ። ንስኺ ከም ድፍትወኪ ከም ደፍቅረኪ ከርእየኪ ዘለዎ ነገራት ክትገብር ትግድዮ ነርኪ ዶ? ብኣካል ዳዋ ፍቅሪ ዘይምግበር እንድሕር ኮይኑ ተገብረለይ ሰባት። ናይ ብኣካል ኣይኮነን፣ ብኣካል ኦልሬዲ። ቆናጭ እንተኮይነ ፍቅሪ ዘይምግበካ ኣነ እንታይ እቲ ፀገም? እንታይ ኣብ ኢድክ ደይክበኪ? እሺ ወዲ ሃይለ ሕጂ ንጎረረኻ ትዛረብ። ላይፍ ክትኣቱ ከለኻ ሰኺርካ ላይፍ ኣይትእቶ ኢሉ ዝባእሰካ ዝነበረ ሰብ መን እዩ? ኣነ እንዴ ደሊ ተዝኸውን ስ ንምንታይ ደይገድፈካ? ወላ ተባኢስና ላይፍ ኣቲኻ ኣነ እንዴ ዝመፀካ ኣነ እንዴ ድውል? ወሞ ፈቃር ብኣካል ብላይፍ ደኣ እዎ ብኣካል ግን ኣይኮነን ደልኪ ኣብ ኢድክ ደይክበኪ እቲ ፍቅሪ ይብለክ ኣለኹ ኣነ ኸዓ። ሂብካኒ እኮ ኢኻ ኣይሃብካኒ ኣይኮንኩን ዝብል ዘለኹ ኣይክሕድን እኮ ዘለኹ። ግንሲ ንምንታይ ራእዩለይ ራእዩለይ ትብል? ፈቃር ክትበሃል ኢኻ ትደሊ? ያ ቢኒ ይቕሬታ ሕጂ እቶም መጎራታት ና ና ና ስምዐኒ፣ ፈቃር ክበሃል ደለ ይኮንኩ ኣነ። ሰብ ክብለኒ ከማን ኣይደልኒ ኣነ። ሰብ ለዋህ ኢኻ፣ ጥዑይ ኢኻ፣ ብጣዕሚ ኢኻ ምስኪን ገለ ክብለኒ ከማን ብዙሕ ኣይደልኒ። ተረዲኣኒ? ከምዚ ካብ ናእዳ ነቀፌታ ዝፈቱ ሰብ እየ። ሰላም ሰላም ዝኸበርኩም ተኸታተልቲ ና ፊላ ሪኣክት፣ ከመይ ትጸንሑ? ከመይ ትቕንዩ? እናበልና ካልኣይ ተመሊስና መጺና ኔና። ኣብ ና ሎማዓንቲ መደብና ደሞ ዘስሕቑን ዘዘናግዑን ቪድዮታት ሒዘልኩም ቀሪበ እኒኹ። ቅድሚኡ ግን እዛ ቪድዮ እዚኣ ተትምቻትኩም ላይክ፣ ሼር፣ ሰብስክራይብ እናገበርኩም ንኽድ ደቂ ዓበይቲ። ማንም ኤርትራዊ ኩሉ ሓደ ኣይኮነን ትብሎ ዘለኺ። ኩሉ ኤርትራዊ ከምዚ ዓይነት ኣነውፅና ከምዚ ኣይንዛረብና። እዚ ከ ናይ መን እዩ? ኖ እንጂ። መወዳእታ ዘይብሎ ብዓለም ባሕሪ ቀላይ ናይ መወዳእታ ረሳሕ ደቃላ ሻርሙጣ ናይ እዚ ርሕምኽን ገለ መለ እንተቐሊዱ፣ ሽገራ ከማን ነግፈሉ ኣነ ከምዚ ገለ ሽገራ ከምዚ ገለ ኣብቲ ምጥረ ከምዚ ገለ ሽገራ ነግፈሉ ኣነ ገሪምክ ዶ? እዚ ኸ ናይ መን እዩ? ኣንቲ ቃላ ረሳሕ ንመን ዲኻ ክትዋረ ዘይንስኸ? ንመን ዲኻ ተብልዮ? ድቃላ ሻሙጣ ሓጣሪ። እዚ ኸ ንብረት ኪራዮ ብዓብዩ። ሽገራ ጥፋእ ኣልካ ኣነ ከምዚ ገለ ውሽጢ ኣትየ። ሽገራ እዚኣ ሽገራ ምச்ச ነይራ እያ። ኣብያ ትርአ ገሪምክ ዶ? ኣትገርም። ብፅብፅ ጓሓፍ። እዚ ምድረኺ ንዓመዚ መን እዩ ንክቐርበኪ? ኣነ ኤርትራዊ ሰብኣይ ስኢነ ጣጣ መዓንዲ ፈትወካ የፍቅረካ። ከምዚ ዓይነት ንብረት ዘለዋ ጓል ኣንስተይቲ ከረዳእኪ፣ ክሰርሕ ኣይትኽእል፣ ገዛኣ ከተፅሪ ትኽእል፣ ኣብ ዓረታ ኮና ትጠርጥ፣ ኣብ ዓረታ ኮና ትሓርዕ፣ ጨራወት ጋዓጋዕ ሸርሙጣ፣ ርሕማ ተቐደደ። እዚ በቃ ርሕማ ክትቅደደ እዩ። ክትወዲ ትኽእል፣ ትኽእል፣ ድቃላ ሸርሙጣ። እዚ በቃ ራእየና ድቃላ። ታድኽትና ኣለኪ ሸርሙጣ ዓጣሪ። ኮሚ እዚ እዮ ነጊረኪ። 100 ግዜ ምድጋም ትርጉም ዝበሃል የብሉን። ኣነ ደንቆሮ ኣይኮንኩን፣ ደጋግምዮ፣ ሰልስዮ። ኪድና ብኤርትራውያን። ኤርትራዊ። ኣባሓጉ ሲ ናይ መን ሰራሕተና ነው? ንኤርትራ ይሰርሕ ላለ ኣባሓጉ ንኢሳያስ። ወደዛ ደንቤን። ካብ ደንቤን መፂኡ ወዲ ሓራም ተላጊፅላ ንዛ ኤርትራ እያ። ተላጊፅልና። ኣታሊልና። ኣታሊልና። በቃ ኣግርህ ኢልና፣ በቃ ግርህ ኢልና፣ ኣግርህ ኣቢሎምና፣ በቃ ኣግርህ ኣቢሎምና። እምበር እቲ ሂስትሪ ይፈልጦ እያ። ደንቤን ይመፅእ። ኣገርህ ኣቢልዋ እንታይ እያ? ሓወይ እንዳበለ እንዳሰሓቀ እንዳተፃወተ ኣሕዋተይ እንዳበለ ኣብ ገለ እትዋ ነቶም ኤርትራ በቃ ንኤርትራ ኢሎም ኣይኮን። ትግርኛ ቋንቋና እዩ፣ ትሽዓተ ብሄራት ኣስላም ክርስትያን ኣይባእሰናን። እንታይ ዓቕሚ ከለዎ ከባእሰና ኣስላም ክርስትያን? ካብ ቀደሞም ኣስላም ክርስትያን ቀደም እዮም ተፈሊጦሞ ኣይባእሱን እዮም። ኢሳያስ ኣይኮነን መፂኡ ዘየባእሰና ዶ ገለገለ ትብሉ። እንታይ ኢሳያስ እንታይ ክገብረላ? መዓስ ከ ተባኢሳ ትፈልጥ ኣስላማይ ክስታናይ ናይ ኤርትራ? ኣስላማይ ክስታናይ ተባኢሱ ይፈልጥ ምሳና ዓብዮም እያ። ንሶም እዮም ካብ ገለ መፂኦም እያ። ካብ ደንቤን መፂኦም። ካብ ደንቤን ዝመፀ እንታይ ክሓይሽ? እንታይ ርእሲ ካለዎም ደንቤን ደቂ ደንቤን? በጻብጥ ደቂ ሻርሙጣ፣ ደቂ ሰራያ ትረወቲ፣ ደቂ ረስሓት፣ ደቂ ደጋላት፣ ደቂ ሻርሙጣ፣ ደቂ ሰራያ ማደር ዲኻ ተረወቲ፣ ኣዲኹም ርኡ፣ ከምዚኣ ወርኩም ርኡ፣ ኩዕላ፣ ደቂ ከልቢ። ትፍክሩ እምበር ኣይተተግብሩን ኢኹም፣ ደቂ ከልቢ፣ ደቂ ሻርሙጣ። ሸር ክትብሉና ኢኹም፣ በቃ ሸር በሉና። ላዕሊ ፈልጡኒ ስድራይ፣ ልዕሊ ስድራይ ወላ ሓንቲ ኣብ ህይወተይ፣ ወላ ሓደ ሰብ ቦታ የብሉን። በቃ ተወዲያ፣ ኢናፍ። ኣነ ሃሎ፣ ተረዋ ወዲ ሻርሙጣ፣ ወዲ ደጋር፣ ወዲ ዛገይ፣ ረሳሓት፣ ደጋላት፣ ደቂ ሻርሙጣ። እንታይ ሰራያ፣ ብሓይሊ ሰራያ በል ትብሉና፣ ኪዱ ኩስንኩም ሰራያ። ዓርከይ፣ መርሓባ ሰማዕ። ዓርከይ፣ ኒኒ፣ ሓንሳብ፣ ሓንሳብ፣ ኣነ ዓርከይ። ያሞ ሰማዕ ዓርከይ፣ ብሓይሊ ሰራያ በል ብለኻ፣ በቃ፣ ብሓይሊ ሰራያ በል። ኣነ ይብልኒ፣ ተሪኽላ፣ ኣነ ወዲ ሰራያ እኮ፣ ተሪኽላ፣ ወዲ ሰራያ ምስኒ። ግን እቲ ኣነ እንዳኣምንላ ዕላማ ባዕለይ ዋጋ ከፍለላ ኣለኹ፣ ላይ። በየን ዋጋ ከፍል፣ እንታይ ገብር ከላይ ንዓይ ሕተተሉ፣ ተሪኽላ። ግን ኣብዚ መፅኦም እዚ ተሓቢኦም መፅኦም እዚ በቃ ሰራያ ንበሃል፣ በቃ ሰራያ፣ ከምዚ ገለ ብለ። ተረው ኣዲኹም ረው ደቂ ሻርሙጣ፣ ደቂ ገይ ረሳሓት። ሕጋዊ ኣበሃህላ ናይ ሕጋዊ ሸኽሻዊ ጀርመናዊ ኣፍሪቃዊ ታሪኻዊ ኤርትራዊ። ኢናፍ። እንታይ ሰረወታይ ገለ መለ ጋዕገጠም ገለ መለ ጉዕ በለ ጉዕ ጉዕ። ዋ። ኩኩሩ። ዋ፣ ሸር ይብሉኻ ኸራ፣ በቃ ሸር ይብሉኻ፣ ቆርጮም ቆራጮም ሸር ይብሉኻ ገለ ወዲኦም ኣለዉ። ተወዲያ። 40። ኣብ ኤርትራዊትን ዕሸል ውላዳን ዘሰንብድ ፍጻመ። ፖሊስ ጀርመን ብሰንበት 16 ሕዳር 2025 ኣብ ወሰን ጽርግያ ናይ ሓንቲ ኣብ ቀረባ እዋን ዕቑባ ሓቲታ ናብታ ሃገር ዝኣተወት ጓል 32 ዓመት ኤርትራዊት ኣደ ምዃኑ ዝተረጋገጸ ዝተቖርጸ ኣእዳው ከም ዝረኸበ ምሕባሩ ስዒቡ፣ ኣብ ብዙሓት ሰባት ብፍላይ ከኣ ኣብ ኤርትራውያን ስደተኛታት ዓቢ ስንባደን ሓዘንን ፈጢሩ ኣሎ። እቲ ዝተረፈ ኣካላ ክሳብ ሕጂ ዘይተረኽበት ኣደ ብህይወት ምህላዋ ወይ ሞይታ ምዃና ዛጊት ኣይተፈልጠን። ወዲ 3 ወርሒ ዕሸል ውላዳ ናይታ ኣእዳዋ ዝተቖርጸት ኤርትራዊት ኣደ ኣብ ደረት ዓቢ ጽርግያ ተደርብዩ ንበይኑ ምጽንሑ ድማ ተወሳኺ ልቢ ዝሰብር ኣጋጣሚ እዩ። እዚ ኣዝዩ ዘሕዝን ፍጻመ፣ እቶም ኣብ ወጻኢ ዝነብሩ ኤርትራውያን ስደተኛታት ወይ ሓተትቲ ዕቑባ ክሳብ ክንደይ ዘስካሕክሕ ግፍዕታት ይበጽሖም ከም ዘሎ ዘጉልሕ እዩ። ኣብ ጀርመን እትሕተም ጋዜጣ ቢልድ ዝዘርግሓቶ ጸብጻብ ከም ዘመልክቶ፣ ኣብ ዌስትፋልያ ኣብ ዝርከብ ጽርግያ A45 መኪና ሒዛ ትሓልፍ ዝነበረት ሰበይቲ ዝተቖርጸ ኣእዳው ኣብቲ ወሰን ጽርግያ ምስ ረኣየት ንፖሊስ ድሕሪ ምሕባራ እዮም። ኣባላት ፖሊስ እቲ ከባቢ ናብቲ ኣብ መንጎ መስቀላዊ መገዲ ኦልፐሱድን ፍሮይደንበርግን ዘሎ ቦታ ብቕጽበት ብምብጻሕ ነቲ ዘስካሕክሕ ፍጻመ ኣረጋጊጾሞ። በቲ ካብ ሰንበት ናብ ሶኒ ኣብ ዘውግሐ ለይቲ ከባቢ ሰዓት 3 ዘጓነፈ ፍጻመ ኣዝዮም ዝሰንበዱ እቶም ኣባላት ፖሊስ ፎረንሲክ መርመራን ከባቢያዊ ተፍትሽን ንምክያድ ነቲ ጽርግያ ክሳብ ሶኒ ንግሆ ከም ዝዓጸውዎ ይግለጽ። ብመሰረት ኣብ ኣሰር ኣጻብዕቲ ዝተገብረ መርመራ መንነት ናይታ ግዳይ ኤርትራዊት ኣደ ምዃኑ እኳ እንተተረጋገጸ፣ እቲ ኣእዳው ብኸመይ ኣብቲ ጽርግያ ከም ዝጸንሐ ግን ዛጊት ኣይተረጋገጸን። እቲ መጉዳእቲ ብሰንኪ ሓደጋ መኪና ዘጓነፈ ክኸውን ከም ዝኽእል ከኣ እቶም መባእታዊ መርመራ ዘካየዱ ሰብ ሞያ ሓቢሮም እዮም። ፖሊስ ነቲ ቦታ እናመርመረ ከሎ፣ ካብቲ እቲ ዝተቖርጸ ኣእዳው ዝተረኽበሉ ቦታ ብዙሕ ኣብ ዘይርሕቕ፣ ሓደ ናይታ ኣደ ምዃኑ ዝእመን ወዲ 3 ወርሒ ዕሸል ኣብ ጥቓ ኣፍደገ ገዳም ኦርቶዶክስ ቅብጣውያን ኣብ ዓረብያ ደቂሱ ተረኽበ። ብኸመይ ናብ ኣፍደገ እቲ ደብሪ ከም ዝተወስደ ግን መረጋገጺ ኣይረኸበን። ኣብዚ እዋን እዚ ድማ እቲ ህጻን ኣብ መዕቆቢ ህጻናት ይእለ ከም ዘሎ ተፈሊጡ ኣሎ። ሰበ ስልጣን ፖሊስ ጀርመን እታ ጓል ኣንስተይቲ ካብ ኤርትራ ዕቑባ ክትሓትት ናብታ ሃገር ከም ዝኣተወትን ኣብ ቦን ኣብ ዝርከብ ማእከል ሓተቲ ዕቑባ ከም ዝተመዝገበትን እዮም ዝገልጹ። ማዕከን ዜና ጀርመን እታ መንእሰይ ኣደ ዝፍለጥ ጎንጽታት ከም ዘይነበራ ይሕብራ። ጀርመን ሓንቲ ካብተን ኣብ ኤውሮጳ ዝርከባ ሃገራት ዝበዝሑ ኤርትራውያን ማሕበረሰባት እተአንግድ ሃገር ከም ዝኾነት ይንገረላ። ብዙሓት ኤርትራውያን ካብ ፖለቲካዊ ዓፈና፣ ግዱድ ወታደራዊ ኣገልግሎትን ቁጠባዊ ጸገማትን ሃገሮም ሃዲሞም ዝዕቀቡላ ሃገር እውን እያ። ኣብታ ሃገር ዝነብሩ ኤርትራውያን ከኣ መብዛሕትኦም ግዜ ሕጽረት ክእለት ቋንቋ፣ ጸገም መንበሪ ኣባይቲ፣ ጸገም ጥዕና ኣእምሮ፣ ካብ ገለ ኣጋጣሚታት ድማ ከም ኣድልዎ ወይ ከኣ ተነጽሎ ዝኣመሰሉ ብድሆታት የጋጥሞም እዩ። እዚ ማሕበረሰብ እዚ እምበኣር ከምዚ ዝኣመሰለ ፍጻሜታት ከጋጥም ከሎ ዓቢ ስንባደን ሓዘንን ስለ ዝስምዖ ኣብ ሓያል ስግኣት ህይወት እዩ ዝነብር ዘሎ። ኣብ መጀመርያ ናይዚ ዓመት ካብ ኤርትራውያን ስድራ ቤት ዝተወልደ ወዲ 6 ዓመት ጳውሎስ ዳዊት ኣብ ቤት ትምህርቲ ውዒሉ ናብ ገዝኡ ኣብ ዝምለሰሉ እዋን ድሕሪ ምስዋሩ ኣብ ከባቢ ዋይልበርግ እስማዓካ ወዲ ሓጂ ሓንቲ። ኦኬ። ብቐስታ ስዕመት ከንፈርኪ ዘይፈልጦ ሕልሚ ፈጢርኪ ንእለታ ኣጥፊእኽለይ ውነይ ጭብጥ ኢልክስ ነዚ ዕፈኒኽለይ። ሽዑ ዝነበረ ክዝክሮ ፈቲነ ክዳንኪ ቀድድ በእዳወ ገይረ ቆቁሩብ ትብልኒ ትዝ ዝብለኒ ድምፂ ፈኒኽለይ ቀስ ኣቢለኒ። ድሕሪኡ ግን ብከንፈርኪ ረማጢጥኪ ፅፍርኺ ብሕቆይ ተኺልኪ የስ የስ ናተይ ንጉስ ክትብልኒ ይዝከረኒ ረሃፀይ ክፈስስ። የዕንትኺ ሰለምለም እንዳበለ ሰለፍ ክብ ልዕለይ ምስ ተሰቕለ ኣነ ብመዓንጣኺ ስሒበ ፅግዕ ኢለስ ኣብ ሰውነትኪ ለጊበ። ሽዑ በዓትኺ ተኸፊቱ በትረይ ክወፅእ ክኣቱ ብድኻም ግዲ ተሰኒፉ ኣብ ደገ ኣዕዒሉ ምሊሱ። ኡፍ ኣሰይ ምስ በልክኒ ቁሩብ ጀሚሩ ክፍለጠኒ ነብስኺ ብልዕለይ ከም ዝነበረ ሽዑ ፈሊጠ በትረይ ምስ ተሰብረ። ክምቅር ንድገም ዶ ትብልኒ እንታይ ተሪፍኪ ጸሚቅኪ ሰጢሕክኒ ብኺ ጸኒሕኪ ሰሓቕ ትፍንዊ ውረድለይ ፊልማ ዓቕሚ የብለይን ንዓኺ ከርዊ። ዋው ዋው ዋው፣ ኣጣቕዑሉ ኣጣቕዑሉ፣ እስኪ ባዕለይ ከጣቕዓልካ፣ ኣጣቕዑሉ። ወዲያ ድያ ጣኒቆ? ክትቅጽል ጽባሕ። ኣታ በጃኻ ቁርባን ውሓ ብለለይ። ኣነ ዝቕጥቅጦ ሰብኣይ የደሊ፣ ግርፍ ደብሎ፣ ቀጥቀጥ ደብሎ ሰብኣይ የደሊ። ኣነ ዝቕጥቀጥ ሱቕ ኢሉ ተቐጥቂጡ ቁሕም ኣቢሉ ጸጥ ዝብል ሰብኣይ የደሊ። ኣነ ዝበልክዎ ጨና ከይዱ ደምጸለይ። እግረይ ድረዘኒ እንተኢለ ሰዓት 3 ናይ ለይቲ ተሲኡ ከብዲ እግረይ ድደርዘኒ። ክዳን ቀይረለይ ኢለ ከም ቆልዓ ጠጠው ኣቢሉ ክዳን ትቕይረለይ ሰብኣይ የደሊ። ኣነ ባባ ኢሉ ዛዕጎል ዘለዎ ጀብ ጀብ ድብል ማሕዘል ቆርበት ማሕዘል ዘለዎ ዛዕጎል ዘለዎ ቆርበት ማሕዘል ገይረ ድሓዝለኒ እግረይ ጠልጠል እናበለ ሓዚልኒ ድውዕል ከምኡ የደሊ።